ዳግማይ ሰላምታና ይብጻሕኩም ከመይ ትሓድሩ ዝኽበርኩም ሰማዕትና ስዮና እንሆም መዓልቲ ሰማእታት ኤርትራ ብደረጃ ዞባታት ንክብርታ ዕለት ብዝገልጽ ምስ ዝተፈላለየ መሰናዶታት ተዘኪራ ብደረጃ ዞባ ጋሽባርካ ኣብ ከተማ ባረንቱ ኣብ ዝተኻየደ ስነ ስርዓት ብ19 ሰነ ብሽሓት ዝቕፀሩ ነበርቲ ኣብ ቀንዲ ጎደናታት ከተማ ባረንቱ ብባንድ ምረሻን ሰራዊትን እናተመርሑ ሰልፊ ሽምዓ ብ20 ሰነ ድማ ካብ ማእከል ከተማ ባረንቱ ክሳብ መቓብር ሓርበኛታት ፕሪማ ካንትሪ ዝፀንሐ ኣስክሬን ስውእቲ ኣብ ናይ ክብሪ ቦታኣ ከም እትዓርፍ ተገይሩ ኣብ ዞባ ደቡባዊሕ ባሕሪ ድማ ሽምዓ ብምብራህን ካብ ከተማ ዓሰብ ክሳብ መቓብር ሓርበኛታት ናይ 10 ኪሎ ሜትር ናይ እግሪ ጉዕዞ ብምግባር ንቅያስ ሰማእታት ዘመጉስን ሕድሮም ብውፉይ ስራሕ ንምትግባር ንዘሎ ድልውነትን ዘነፅር መድረታት ተሰሚዑ ብተመሳሳሊ ብደረጃ ዞባ ዓንሰባ ኣብ ከተማ ከረን ዝተካየደ ናይ ዝኽሪ መደብ ብ19 ሰነ ናይ ሽምዓ ሰልፊ ብ20 ሰነ ድማ መደረታትን ባህላዊ መሰናድኡታትን ዘጠቓለለ እዩ ነይሩ ድሕሪ እቲ መደብ ድማ ህዝቢ ኣብ ምምሕዳር ከባቢ ባዶ 6 ኣብ ዝተዳለወ ኮማዊ ዳስ ብምትእኻብ ምስ ስድራ ሰማእታት ከም ዝውዕለ ወኪል ኤሪና ሓቢሩ ብደረጃ ዞባ ሰሜናዊ ቅሕ ባሕሪ ብ19 ሰነ ኣብ ሓወልቲ ሰማእታት ጥዋለት ናይ ሽምዓ ሰልፊ ብ20 ሰነ ጉዕዞ ናብ መቓብር ሓርበኛታት ብምክያድ መብፅዑ ንትግባር ሕድሪ ሰማእታት ደጊሙ ኣሓዲሱ ኣብ ከተማ ዓዲ ቀይሕ ብደረጃ ዞባ ብዝተገብረ ስነ ስርዓት ድማ ብ19 ሰነ ብሽሓት ዝቕፀሩ ነበርቲ ተምሃሮ ኮሌጃትን ኣባላት ሓይልታት ምክልኻልን ብምረሻ ባንድ ተሰንዮም ሽምዓ ብምብራህ ናብ መቓብር ሓርበኛታት በፂሖም ብ20 ሰነ ድማ ኣስከርየን ልዕሊ 500 ሓርበኛታት ስውኣት ካብቲ ብግዜያውነት ዝነበረ ቦታ ተኣኪቡ ኣብ ሓድሽ መቓብር ሓርበኛታት ብክብሪ ዓሪፉ ኣብ መወዳእታ ድማ ኣብ ውሽጢ እቲ ቐፅሪ መካነ መቓብር ገረብ ናይ ምትካልን ሽግ ናይ ምውላዓን መደብ ተኻይዱ ኣብ ሕብራት መንግስትታት ኣሜሪካ ካናዳ ሕብራት ኢማራት ዓረብ ስዑድ ዓረብ ኢጣልያን ኦስትርያን ዝነብሩ ዜጋታት ብምክንያት 20 ሰነ መዓልቲ ሰማእታት ኣብ ዘካየድዎ ዝኽሪ ሕድሪ ሰማእታት ብዓፀፋ ስራሕ ንምትግባር መብፅዖም ኣሓዲሶም ኤርትራውያን ነበርቲ ብጉዕዞ እግርን ምውላዕ ሽምዓን ብምግላፅ በቲ ኣጋጣሚ ንማዕከን ሕድሪ ሰማታት 6600 ዶላር ከወፍዩን ከለዉ ኣብ ዝሓለፈ 2 ዓመታት ኣብ ተመሳሳሊ መዓላ ዝውዕል 18,000 ዶላር ኣበርኪቶም ብተመሳሳሊ ተቐማጦ ከተማ ሺካጎን ከባቢኣን ኣብ ዘካየድዎ ናይ ዝኽሪ መደብ ን3 ስድራ ስዋኣት ናይ ምእላይ ሓላፍነት ክወስዱ ንከለዉ ካብ 2004 ኣብ መዓላ ስድራ ስዋኣት ዝውዕል ኣስታት 220,000 ዶላር ከም ዘበርከቱ ካብቲ ቦታ ዝበፅሐና ሓበሬታ ኣረድዮው እዚ ከምዚ ኢሉ እንከሎ ኣብ ካናዳ ከተማታት ዊኒፔግ ኤድመንተን ሳስካቱን ኪችነርን ጋልፍን ዝርከቡ ዜጋታት ንደቆም ትርጉም መስዋእትነትን ዋጋ ናፅነትን ብዘረድእ መሰናድኦታት ንሰማእታቶም ብልዑል ሓበን ዘኪሮም ኤርትራውያን ነበርቲ ዱባይን ሰሜን ኢማራትን እውን ሽምዓ ወሊዖም ሰማእታቶም ብምዝካር ሕድሪ ሰማእታት ዝኾነት ብልፅግትን ሓድነታን ልኡላውነታን ዝተዓቅበት ኤርትራ ንምህናፅ ድልውነቶም ኣረጋጊፆም ኣብ ጅዳ ስዑድ ዓረብ ኣብ ዝተካየደ መደብ ዝኽሪ ድማ ሓላፊ ቆንስላዊ ጉዳያት ኣቶ ሳልሕ ማሕሙድ ሳብ ኣብ ዘስምዖ ቃል ኣብዚ ዓመት እዚ ን91 ስድራ ስዋኣት ኣብ ምንባይ ዝውዕል ኣስታት 244,000 ርያል ከም ዝተበርከተ ኣብ ዝሓለፈ 14 ዓመታት ድማ 597 ተቐማጦ ጅዳ ሓላፍነት ምእላይ 1,158 ስድራ ስዋኣት ከም ዝወሰዱ ገሊፁ እዚ ከምዚ ኢሉ እንከሎ ኣብ 15 ከተማታት ኢጣልያ ዝነብሩ ዜጋታት ሕድሪ ዘፅንዕ ዝኽሪ ብዝብል ቴማ ጥዋፍ ብምብራህ ከምኡውን ንውዕሎ ጀጋኑን ፅንዓት ህዝቢ ኤርትራን ብዝገልፅ ሰማእታቶም ዘኪሮም ኣብ ሚላኖ ኣብ ዝተካየደ ናይ ዝኽሪ መደብ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተ ሚካኤል ኣብ ዘስምዖ ቃል ሰማእታት ብዘይትትካእ ህወቶም ፍቕሮም ንህዝቦም ዝገለፁ ጀጋኑ ምዃኖም ጠቒሱ ስድራ ቤቶም ሕብሓብን ምንባይን ዋላ እኳ ምስ ውዕለቶም ዝዳርጋ ይኹን ሕልና ናዊ ቅፅል ኣዘኻኺሩ
ብኻል ወገን ድማ ማሕበረኮም ኤርትራውያን ነበርቲ ኦስትሪያ ኣብ ከተማ ቬና ብምትእኻብ ንስለ ረህዋ ሰላም ልኡላውነትን ሓድነትን ኤርትራ ዝሓለፉ ሰማእታት ምዝካር ልዕሊ ኩሉ ከም ዝሰርዕዎ ጠቒሶም ብሰማእታቶም ዝስምዖም ሓበን ገሊፆም። ኣብ ከተማ ከረን ነበርቲ ምምሕዳር ከባቢ ዋሊኩ ብምክንያት 20 ሰነ መዓልቲ ሰማእታት ኤርትራ ኣብ መንጎኦም ንዝነብሩ 75 ስድራ ስዋት ልዕሊ 15,000 ኣቕፋ በርኪቶም። ንሳቶም ኣብ ዝሃቦ ርእቶ ምእላይ ስድራ ስዋት ንመንግስቲ ጥራይ ዝግደፍ ጾር ከም ዘይኮነ ብምግላጽ እቲ ዝገበርዎ ኣበርክቶ ኣብ ጎኒ ስድራ ቤት በጂ ሃገር ዝሓለፉ ጀጋ ንምህላዎም ንምግላጽ ምዃኑ ገሊጾም። እዚ ዓመታዊ ኣብ መዓልቲ ሰማእታት ዝግበር ደገፍ ህዝቢ ንሕልናዊ ዕግበቱ ብሰናይ ድሌቱ ዝገብሮ ምዃኑ ዝጠቐሰ ኣብ ማሕዳሪ ከባቢ 6 ኣቶ በኺት ግብጣን ኣብዚ ንልዕሊ 13 ዓመታት ዝቐጸለ መደብ ኮማ ውዳስ ብምትካል ምስ ስድራ ጀጋኑ ከም ዝውዕሉ ሓቢሩ። ደገፍ ዝተገብረሎም ስድራ ስዋኣት ብወገኖም ንተበግሶ ነበርቲ ዋሊኩ ድሕሪ ምምስጋን ደቆም ዝወደቕሉ ዕላማ ኣብ ምዕራፉ ንምብፃሕ ከም ወትሩ ድልዋት ምዃኖም ሓቢሮም። ነበርቲ ዋሊኩ በዚ ኣብ 2005 ዝጀመርዎ ስድራ ሰማእታት ናይ ምሕጋዝ መደብ ብድምር ኣስታት 100,000 ኣቕፋ ከም ዘበርከቱ ካብቲ ቦታ ዝበፅሐና ሓበሬታ ኣፍሊጡ። እዚ ድምፂ ሓፋሽ ኤርትራ እዩ። ኣሜሪካ ካብቲ ኣብ ጀነቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ከም ዝወፀት ብወግዒ ኣፍሊጣ። ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ ንውሳነ ኣሜሪካ መልኪታ ብዝሃበቶ መግለፂ ባይቶ ሰብኣዊ ዘይከኣለ ብምግላፅ ሃገራ ኣካል ኮይኑ ክትቅፅል ድሌት ከም ዘይብላ ኣነፂራ። ዋና ፀሓፊ ሕቡራት ሃገራት ኣንቶኒዮ ጉተረስ ብኣንጻሩ ኣሜሪካ ዝወሰደቶ ስጉምቲ ዘሕዝንን ዘሰንብድን እዩ ክብል ገሊፅዎ ኣሎ። ኣቐዲማ እውን ኣሜሪካ ካብቲ ብሕቡራት ሃገራት ዝድገፍ ኣህጉራዊ ስምምዕ ክሊማዊ ለውጢ ፓሪስ ኣህጉራዊ ስምምዕ ስደተኛታት ሕቡራት ሃገራት ኣህጉራዊ ውድብ ትምህርቲ ስነ ፍልጠትን ባህልን ማለት ዩኔስኮ ከምኡውን ካብ ኣህጉራዊ ስምምዕ ኒኩሌሳዊ መደባት ኢራን ከም ዝወፀት ዝፍለጥ እዩ። ኣሜሪካ ካብ ኣህጉራዊ ባይቶ ሰብኣዊ መሰላት ከም ዝወፀት ዝግለፅ ዘሎ ኣብ ጉዳይ ስደተኛታት ብእትወስዶ ዘላ ስጉምትን ኣተኣታቶ ዘላ ፖሊስን ካብ ሕቡራት ሃገራት ተሪር ንቐፌታን ኩነንን ይገጥማ ከም ዘሎ ኣብ ዝግለፀሉ እዋን እዩ። ኣብ ስለያ ከም እትነጥፍ ዝተገልፀት ሰብ ኣልቦ ነፋሪት እስራኤል ቅድሚ ሳልስቲ ኣብ ደቡባዊ ምዕራብ ሶርያ ብምውዳቓ ፕረስ ቲቪ ንመግለፂ ኣዘዝ ሰራዊት እስራኤል ብምጥቃስ ገሊጹ። እታ ነፋሪት ኣብ ሶርያ ኣውራጃ ቁነይ ጥራ ወዲቓ ከም ዝተሓመሸሸት ዝገለፀ ሰራዊት እስራኤል ንጠንቋ ኣመልኪቱ ዝሃበ መግለፂ የለን። ይኹን እምበር እታ ነፋሪት ብሚሳይል ሶርያ ተሃሪማ ወዲቓ ክትከውን ከም እትኽእል ተንተንቲ ግምቶም ሂቦም ኣለዉ። እስራኤል ኣብ ልዕሊ ዕላማታት መንግስቲ ሶርያ ተደጋጋሚ መጥቃዕቲ ከተካይድ ምፅንሓት ዘመልከቱ ፀብፀባት ሶርያ ድማ ናይ መልሰ ግብሪ ስጉምታት ከም ትወስድ ማለት ክትወስድ ከም ዝፀንሐት ገሊፆም ኣለዉ። ቻይናን ቦሊቪያን ቁጠባውን ዲፕሎማስያውን ዝምድነአን ከማዕብላ ተሰማሚዐን። ኣብ ቻይና መብፅሕ ዝፈፀመ ፕረዚደንት ቦሊቪያ ኢቮ ሞራለስ ምስ ሰብ መዝተ ሃገር ተራኺቡ ኣብ ቁጠባ ብሓፈሻ ኣብ ንግዲ ድማ ብፍላይ ዘተኮረ ስምምዕ ከቲሙ። ክልቲአን ሃገራት ኣብ ወፍሪ ትምህርቲ፣ ቱሪዝም፣ ባህልን ካልእ ፅላትን ስምምዓት ከም ዝኸትማ እውን ብተወሳኺ ተሓቢሩ ኣሎ። መጠናይቲ ካብ ቦሊቪያ ክትእትዎ ፅንሕት ኣቑሑ ክብ ከተብሎ ምዃና ዝጠቐሰት ቻይና ምስ ካልኦት ሃገራት ላቲን ኣሜሪካ እውን ኣብ ተመሳሳሊ ፅላታት ከም ትሰርሕ ነበርቲ ማለት ኣብቲ ከባቢ ሓቢራ ቻይና ዝምድ ዝኽበርኩም ሰማዕትና ዜና በዚ ይፍጸም።